ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን እምነትን ፍቕርን ምሕረትን ሰላምን ይብዝሓልኩም። እግዚኣብሔር ይመስገን። ኣብ ዝሓለፈ ግዜ ኣብ መንነት ሰብ ግደ መንፈስ፣ ግደ ነፍሲ፣ ግደ ስጋ እንታይ ይመስል ብዝብል ብዛዕባ ነፍሲ ቁሩብ ርኢና ነርና። ሎሚ እውን ቁሩብ ብዛዕባ ነፍሲ ትንክፍ ኣቢልና ግደ መንፈስ ከ ኣብ ሰብ እንታይ እዩ ብዝብል ክንቅጽል ኢና። ኣገዳሲ ኣርእስቲ፣ ኣገዳሲ ትምህርቲ ስለ ዝኾነ ኣስተውዒልና ንስማዕ። እግዚኣብሔር ክምህረና ድማ ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ብየሱስ ክርስቶስ ስም ክብሪ ንህበካ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። በዚ ቅዱስ ቃልካ ድማ እግዚኣብሔር ብርሃን ቃልካ ረኺብና ከመይ ብጥንቃቐ ከም እንመላለስ፣ ብምስትውዓል ክንነብር፣ ካብ ሓሶት ትምህርቲ ድማ ክንድሕን፣ እግዚኣብሔር ብዘሎ መንፈስናን ነፍስናን ስጋናን ድማ ኣብ ቅድሜኻ ብዘይ መንቅብ ክንሕልዎ፣ ብመንፈስ ቅዱስ ኣብ ቅድሜኻ ክንመላለስ ረድኤትካ ኣብ ልዕሌና ክበዝሕ ንጽሊ። እግዚኣብሔር ኣምላኽ ካብ ዘለኣለም ንዘለኣለም ስምካ ይባረኽ። ኩሉ ክብሪ ድማ ንዓኻ ይኹን። ብየሱስ ስም ኣሜን። ኣብ መጽሓፍ ቅዱስ ብንጹር ተጻሒፉ ኣሎ፣ ግደ ነፍሲ፣ ግደ መንፈስ፣ ግደ ስጋ። ስሉስ ኣካል ወይ ድማ ስሉስ ቅዋም እኳ እንተኾነ ሰብ፣ እግዚኣብሔር ግና በብክፍሉ በብናቱ ነናቱ ኣገልግሎት ክህቦ ከሎ ኢና ንርኢ። ስለዚ መንፈስ ካብ እግዚኣብሔር ተመቒሉ እዩ ኣዳም እሞ፣ ነፍሲ ድማ ፍቓድ ዘለዎ ፍጥረት ኮይኑ፣ ምርጫ ክህልዎ፣ ስምዒት ክህልዎ፣ ሓሲቡ መርሚሩ ክቕበል፣ ምስትውዓል ዘለዎ፣ ጥበብ ዘለዎ ክኸውን ፈጢርዎ እዩ። ስለዚ ነፍሲ ናይ ሰብ ኣውራ መንነቱ እትገልጽ እያ። ኣብ ሰብ ዘሎ ናይ ነፍሲ ነገራት ኣብቲ ዋና ነፍሲ ማለት ሰብ ይረአ። ኣብ መንፈስና ዝስልጥን ግን እግዚኣብሔር እዩ። እግዚኣብሔር ኣብ መንፈስና ህይወት ይህብ፣ ዝተፈላለየ ናቱ ነገራት እንርድኣሉ ድማ ብዙሕ ናቱ ዝኾነ ኣሎ እዩ። ቀጺልና ኣብ እንመሃሮ ከነስተውዕሎ ኢና። እምበኣር ነፍሲ ግደ ዘይብላ ዝመስሎም ሰብ መንፈስ እዩ፣ ነፍሲ ኣለዎ፣ ስጋ፣ ኣብ ስጋ ድማ ይነብር ኢሎም ጥራይ ጠጠው ዝብሉ ተጋግዮም ኣለዉ። ሰብ ብሰለስቲኡ ክቐውም እዩ ኣምላኽ ንሰብ ፈጢርዎ። እኳ ደኣ እዚ መዋት ስጋ ምስ ተሳዕረ ዘይመውት ሰማያዊ ስጋ ለቢስና ንሓዋሩ ብስጋ ዘሎ ሰብ ኮይንና ኢና እንነብር። እግዚኣብሔር ተመስገን ይኹን። እምበኣር ነፍሲ ብሓላፍነት ንሰብ ዝተዋህበት ናቱ ፍቓድ፣ ናቱ ምርጫ፣ ናቱ ሓሳብ፣ ናቱ ስምዒት ዘለዋ ስለ ዝኾነት መንነቱ፣ ኣውራ መንነት ናይቲ ሰብ ኣብ ነፍሱ እዩ። ስለዚ ነፍሲ ትቕጻዕ፣ ነፍሲ ትፍረድ። ኣብ ቅድሚ ኣምላኽ ደው ኢልና ክንፍረድ ከለና ብነፍስና ብዝወሰንናዮ፣ ብዝመረጽናዮ፣ ብዝተለወጥናዮ፣ ንኣምላኽ ብዝተገዛእናዮ መጠን ኢና ዓስብና እንረክብ። ስለዚ እቲ ፍረ መንፈስ ካብ መንፈስ ቅዱስ ኣብ ነፍስና ዝሰኣል ወይ ዝረአ ምስ ተኣዘዝናዮ እዩ። እግዚኣብሔር ባህርያቱ እኳ ተማቐልቱ ክንከውን ኣብ መንፈስና መንነቱ ናይ መንፈሱ ባህሪ እንተቐመጠ ብምእዛዝና እዩ ግን ኣብ ነፍስና ዝሰኣል፣ ኣብ ነፍስና ዝረአ። ስለዚ እንተ ኸነፍቅር እንተ ኽንጸልእሲ ኣብ ነፍስና እዩ ዘሎ። ስለዚ እቲ ናይ ኣምላኽ ባህሪ ተማቐልቱ ክንከውን እንተ ደኣ ኮይንና ብነፍሲ ኢና ንኣምላኽ እንግዝኦ፣ ነቲ ቃሉ ንመንፈሱ ዝብለና ምስ እንሰምዕ እዩ። እግዚኣብሔር ይመስገን። ስለዚ ኣብ ቅድሚ መንበር ፍርዲ ክንቀርብ ኢና ኢሉ ካልኣይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 5 ፍቕዲ 6 ስጋዕ 10 ዘሎ። ስለዚ ፍርሃቱ ፈሊጥና ንኹሉ ሰብ ነረድኦ ኣለና ኢሉ። ብነፍስና ዝገበርናዮ ጽቡቕ ይኹን ክፉእ ክንፍረደሉ ኢና ማለት እዩ። ስለዚ ነቲ ስጋ ምስ ቀተለ ሓንቲ ክገብር ዘይክእል ኣይንፍርሃዮ። ነቲ ነፍስን መንፈስን እባ ስጋን ነፍስን ይቕሬታ ኣጣሚሩ ኣብ ገሃነብ ዘእቱ ጎይታ ንዕኡ ንፍርሃዮ። ትፈልጡ ዲኹም፣ ሰብ ምስ ሞተ መንፈስ ናብቲ ወሃቢኡ ኣምላኽ እዩ ዝምለስ። ነፍሱ ግና ኣብ ቅድሚ መንበር ፍርዲ ቀሪባ ጸብጻብ ከተቕርብ እያ። ስለዚ ኣብ ካልኣይ ቆሮንጦስ ዝበልክዎ ኣብ 5ይ ምዕራፍ ዝበሎ ቃል ኣስተውዕልዎ። ስለዚ ምድሓንና ክንፍጽም ከም ዝግብኣና ብጥንቃቐ ብምንቅጥቃጥ ኣብ ፊልጲ ጽሒፉልና ኣሎ። ኣብ ካልኣይ መልእኽቲ ጳውሎስ ናብ ሰብ ቆሮንጦስ 5ይ ምዕራፍ ከምቲ ዝበልክኹም ውርድ ኢሉ እንታይ ኢሉ? ቁጽሪ 9ን 10ን፣ ነፍሲ ወከፍና ነቲ ብስግኡ ከሎ ዝገበሮ ሰናይ ኮነ ወይስ እከይ ምእንቲ ክቕበል ኩላትና ኣብ ቅድሚ መንበር ፍርዲ ክርስቶስ ክንቀርብ ኢና። ብግዲ ክንገሃድ ኢና። ስለዚ ድማ ኣብ ስፍራና እንተሊና ወይስ ኣብ ወጻኢ ንዕኡ ክነሐጉሶ። ብምንታይ ነሐጉሶ ንኣምላኽ? ብእምነት ንኣምላኽ ብምእዛዝ ንጽዕት ኣሎና። እምበኣርሲ ፍርሃት እግዚኣብሔር ፈሊጥና ንሰብ ነረድኦም ኣለና፣ ንሕና ግና ንኣምላኽ ግሁዳት ኢና፣ ኣብ ሕልናኹም ከም እተገሃድና እውን ተስፋ እገብር ኣለኹ ኢሉ። ስለዚ ነስተውዕል። ኣብ ፊልጲ ከምቲ ዝበልኩኹም ጎይታ ምስ ተቐበልና ካብ ቁጽሪ 12 13 ዘሎ ኣብ ፊልጲ ካልኣይ ምዕራፍ፣ ደጊም ኣቱም ፍቁራተይ እቲ ምእንቲ ጽቡቕ ፍቓዱ ኢሉ ኣባኻትኩም ድልየትን ግብርን ዝገብርሲ ኣምላኽ እዩ እሞ፣ ኣባና ድልየት የቐምጥ፣ ነቲ ድልየት ናብ ግብሪ ክንፍጽሞ ድማ ብምእዛዝና ኣባና ሓይልን ጸጋን ዝህብ እግዚኣብሔር እዩ። ምእዛዝናን ዘይምእዛዝን ግን ናትና ግደ እዩ። ንትእዘዝዎ ዘበለ ንሓጢኣት እንተኾይኑ ንሞት፣ ንጽድቂ እንተኾይኑ ንህይወት፣ ንዕኡ ባሮቱ ከም ዝኾንኩም ዶ ኣይትፈልጡን ኢኹም ኢሉ ኣሎ። ድሕር እዛ ጥቕሲ እዚኣ ከነንብቦ ኣብ ሮሜ 6ይ ምዕራፍ። ስለዚ እንታይ ይብል ኣሎ? እታ ምእንቲ ጽቡቕ ፍቓዱ ኢሉ ኣባኻትኩም ድልየትን ግብርን ዝገብርሲ ኣምላኽ እዩ እሞ፣ ከየለኹ ግዳ እቲ ዝበዝሕ እምበር ከለኹ ጥራይ ዘይኮነ፣ ከምቲ ኩሉ ሳዕ እተኣዘዝኩምዎ ብፍርሃትን ራዕድን። ንመን እናፈርሃኩም? ንእግዚኣብሔር። ንምድሓንኩም ፈጽሙ። ስለዚ ነፍሲ እናተኣዘዘት እያ ምድሓና ናብ ፍጽምና ተብጽሕ። ሓንሳእ ድሒንና ኢና ብጎይታ፣ ግና ምእዛዝና ድማ ክቕጽል ኣለዎ። ምእዛዝና ሲ ናይ ምድሓንና ምልክት ሲ ምእዛዝና እዩ። ምድሓንና ክንፍጽም ንምድሓንኩም ፈጽሙ። ብምድሓን ክንዓቢ፣ ብምድሓን ክንእዘዝ፣ ብምእዛዝ ድማ ክንድሕን እግዚኣብሔር ተመስገነ ይኹን። ስለዚ ብምስትውዓል ተመላለሱ። እግዚኣብሔር ይመስገን። ኣብ ሮሜ ዝበልክዎ 6ይ ምዕራፍ ፍቕዲ 14፣ 15 ከምዚ ይብል፣ ትሕቲ ጸጋ እምበር ትሕቲ ሕጊ ስለ ዘይኮንኩም ሓጢኣት ኣይመልከኩምን እዩ እሞ፣ ከም ሞይቶም ዝተንስኡ ርእስኹም ንኣምላኽ ወፍዩ እምበር፣ ንኣካላትኩም ኣጽዋር ዓመጻ ንሓጢኣት ኣይትግበርዎ። ንኣካላትኩም ሲ ኣጽዋር ጽድቂ ንኣምላኽ ደኣ ግበርዎ። ስለዚ ግደና እዩ ዘመልክት ዘሎ እዚ። እንታይ ከ ንበል? ትሕቲ ጸጋ እምበር ትሕቲ ሕጊ ስለ ዘይኮንናስ ሓጢኣት ዶ ንግበር? ኣይፋልናን። ንምእዛዙ ባሮቱ ክትኮኑ ርእስኹም ንትህብዎ። ንሓጢኣት ተኾይኑ ንሞት፣ ንምእዛዝ ከ፣ ንኣምላኽ ንምእዛዝ፣ ንቃሉ ንምእዛዝ፣ ንፍቓዱ ንምእዛዝ እንተኾይኑ ንጽድቂ፣ ነቲ ትእዘዝዎ ባሮቱ ከም ዝኾንኩም ዶ ኣይትፈልጡን ኢኹም? ቀደም ባሮት ሓጢኣት ነርኩም፣ ንሓጢኣት እናተኣዘዝኩም፣ ንሓጢኣት እናተገዛእኩም። ሕጂ ግን ኣብ ክርስቶስ ካብ ሓጢኣት ሓራ ወፂእኩም። ስለዚ ንጽድቂ ድማ ተገዛእኩም ኢሉ። እምበኣር ነቲ ተምሃርኩምዎ ምሳሌ ምህሮ ካብ ልቢ ስለ ተኣዘዝኩምዎ ንኣምላኽ ስብሓት ይኹኖ ኢሉ። ስለዚ ኣብ ትሕት ኢሉ 22 23 ዓስቢ ሓጢኣት ሞት እዩ። ንሓጢኣት እናተኣዘዝካ፣ ንፍቓድ ርእስኻ፣ ንትምኒትካ እናተኣዘዝካ ብዝኸድካሉ መጠን ሓጢኣት እናገበርካ መወዳእትኡ ናይ ሓጢኣት ሳዕቤን፣ ናይ ሓጢኣት ደሞዝ ሞት እዩ። ውህበት ጸጋ ኣምላኽ ግና ብክርስቶስ የሱስ ጎይታና ናይ ዘለኣለም ህይወት እዩ። ሕጂ ግና ካብ ሓጢኣት ሓራ ስለ ዝወጻእኩም ንኣምላኽ እውን ስለ እተኣዘዝኩምዎ ፍሬኹም ንቅድስና ኮይኑ ኣሎ። መወዳእቱ ኸዓ ናይ ዘለኣለም ህይወት እዩ። እምበኣር ነፍስና ብዝገበረቶ ትነኣድ፣ ብዝፍረሰቶ ኸዓ ትቕጻዕ፣ ትሳቐ። ነፍሲ እያ ትሳቐ። ስለዚ ሰብ መንፈስ፣ ነፍሲ፣ ስጋ ኣለዎ። ብዘይ መንቅብ ክሳዕ መወዳእታ ክርከብ እግዚኣብሔር ይደሊ። እምበኣር ከምቲ ብኣሞይ ተምሃርናዮ፣ ነፍሲ ኣብ ነፍሲ ዝካየድ ነገራት፣ ቁጽሪ ዘይብሉ ነገራት ብኣምሆይ ጠቒስና ኢና። ነፍሲ ብእምነት ብምእዛዝ ትሕጸብ፣ ትጸሪ፣ ትነጽህ ኢልና። ነፍሲ ብምእዛዝ ብእምነት ትሕደስ፣ ትቕደስ፣ ትልወጥ ኢልና። ስለ ተለወጡ ዝብል ቋንቋ ንነፍሲ እዩ ዘመልክት። ብምእዛዝ ባርያ ትኸውን፣ ኣብ ትሕቲ መላኺ ትምለኽ። ሓደ እኳ ክመልከኩም፣ ሓደ እኳ ክመልከኒ ኣይፈቅድን ኢሉ። ወልፊ ካበይ ድዩ ዝመጽእ? ክጅምሮ ከለኻ እኮ ብቀሊሉ ደሓን እናመሰለካ ትጅምሮ። ደሓር ኣብ ነፍስኻ እናገዝአ እናገዝአ ግን ይመልከካ። ዝመልከካ እንድሕሪ ኮይኑ ሲ ተመሊኽካ ኣለኻ። ነፍሲ እያ ትምለኽ እያ፣ ባርያ ትኸውን እያ፣ ባርያ ሓጢኣት ትኸውን፣ ባርያ ወልፊ ትኸውን። ኩሎም ጠላዕ ክጅምሩ ከለዉ ብንእሽተይ ስቕ ኢሎም ይጅምሩ። ደሓር ግን ወልፊ ጠላዕን ባሮት ጠላዕን ይኾኑ። ንምንዝርና ይጅምርዎ ይጅምርዎ፣ ደሓር ናይ ምንዝርና ባሮት ይኾኑ፣ ናይ ስርቂ ባሮት። ስለዚ ንነፍስኹም ሓልው፣ ንነፍስኻ ተጠንቀቕ ዝብለና፣ እንታይ ትሰምዕ፣ እንታይ ትርኢ፣ እንታይ ትምከር፣ ምስ መን ትኸይድ ወሳኒ እዩ። እምበኣር ትቕጻዕን ስዲ ኸዓ ትኸይድን ኢልና ብኣምሆይ ነይርና። ስለዚ ብሕንቃቐ እንተ ደኣ ስዲ ትሰዳ ኮይንካ ስዲ ትኸይድ። ነፍስኻ ብጾም ትቐጽዓ፣ ብዝተፈላለየ መንገዲ ትቐጽዓ እንተኾይንካ ድማ ትቕጻዕ። እግዚኣብሔር ተመስገነ ይኹን። እምበኣር ኣብ መወዳእታ ትፍረድ ነፍሲ ምዃና ንፍለጥ። እግዚኣብሔር ይመስገን። እግዚኣብሔር ክቐጽዓና ከሎ ድማ ኣብ ነፍስና እዩ ዝቐጽዓና። ኣብ ሉቃስ 16 ናይ ኣልኣዛርን ናብቲ ሃብታም ሰብኣይን፣ እቲ ሃብታም ሰብኣይ ኣብ ሲኦል ብሓዊ ክልብለብ ማይ ጠሚዑ፣ ነዛ ጎረረይ ክርሕሰለይ ንኣልኣዛር ስደደለይ ኢሉ ነብርሃም ክልእኮ ከሎ ነፍሱ እያ ትሳቐ ነይራ። ኣብ ራእይ ዮሃንስ እውን ነፍሶም ክትሳቐ እያ ዝብል ኣሎ እዩ። ኣብ ራእይ ዮሃንስ 20 ድማ ፍርዲ ኣብ ነፍሲ ናይ ሰብ ክኸውን እዩ። ሰብ ኣስተውዕሉ። ኣብ መጽሓፍ ቅዱስ ሓደ ሓደ ግዜ ብዛዕባ የሱስ ክርስቶስ ነፍሱ ክትወጽእ ኮላ ነፍሱ ወጸት ዝብል ኣሎ። መንፈሱ ናብቲ ወሃቢኣ ኣምላኽ ክትምለስ ኮላ ግን ነፍሱ ወጸት ክብል ከሎ እቲ ናይ ህይወት ነገሩ ህይወቱ ከም ዝሓለፈት ከመልክት ኢሉ እዩ። ነፍስን ህይወትን ሓደ ስለ ዝኾነ፣ ነፍስን ህይወትን ሓደ። ነፍሱ ወጸት ክብል ከሎ ህይወቱ ሓለፈት ከስምዕ ስለ ዝደለየ፣ ካብኡ ተረፈ ከምቲ ኣብ መክብብ ምዕራፍ 12 ፍቕዲ 7 ዘሎ መንፈስ ናብቲ ወሃቢኣ ኣምላኽ እያ ትምለስ። ነፍሰይ ኣብ ሲኦል ኣይትሓድጋን እያ ክብል ከሎ ነፍሱ ምስ ወጸት ማለት መንፈሱ ናብቲ ወሃቢኣ ኣምላኽ ምስ ተመልሰት፣ ነፍሱ ግና ሓጢኣት ስለ ዘይብላ የሱስ ክርስቶስ ኣይተቐጽዐትን። ነፍሰይ ኣብ ሲኦል ኣይትሓድጋን፣ ስጋይ እውን ጥፍኣት ክርኢ ኣይፍቐድካን ይብል ኣብ ግብሪ ሃዋርያት ምዕራፍ 2፣ ኣብ መዝሙረ ዳዊት ምዕራፍ 16። እምበኣር ብዛዕባ ነፍሲ ብሓጺሩ እዚ ፈሊጥና ኣለና። እግዚኣብሔር ይመስገን። ብዛዕባ መንፈስ ከ? መንፈስ ሰብ ግደ ኣለዎ ድዩ ኣብቲ ዕለታዊ ናብርኡ? ብፍላይ እቲ ጎይታ ዝተቐበለ እሞ መንፈስ ኣምላኽ ኣብ ውሽጡ ዘለዎ ሰብ መንፈሱ ህያው ስለ ዝኾነ፣ እዚ ተፈላልዩ ኣብዚ በቢ ናቱ ዘርዚረዮ ዘለኹ ሓቅታት ኣብ መንፈስ ዝፍጸም ነገራት እዩ። ግደ መንፈስ እምበኣር ኣብ ሰብ እንታይ እዩ? ሕብረት ምስ ኣምላኽ ምግባር ካብ መንፈስ ዝኸውን እዩ። ምርሒት ብመንፈስ፣ ስግደት ብመንፈስ፣ ፍልጠት ኣብ መንፈስ፣ ድርኺት ብመንፈስ፣ ሓይልን ብርታዔን ኣብ ውሽጢ መንፈስ፣ ስምዒት ማለት ምጉሃይን ምሕጓስን ናይ መንፈስ ኣሎ እዩ። ቅንኣት ኣብ መንፈስ፣ ቅንኣት ቤትካ በልዓኒ ክብል ከሎ፣ ብመንፈሱ ተቓጸለ ክብል ከሎ ኣብ መንፈስ ዝኸውን ነገራት እዩ። እምበኣር ብዝርዝር ንምንጋሩ፣ ቀዳማይ ብመንፈስ ሕብረት ንገብር ኢና ምስ እግዚኣብሔር። እቲ ምስ ኣምላኽ ሕብረት ዝገብር መን እዩ? Fellowship, communion in the spirit። እቲ ምስ ኣምላኽ ብመንፈሱ ሕብረት ዝገብር እቲ ዳግም ዝተወለደ እዩ። ካብ መንፈስ ተወልደ መንፈስ እዩ፣ ካብ ስጋ ተወልደ ስጋ እዩ ክብል ከሎ፣ እቲ ቅድም ካብ ስጋ ተወልደ ሰብ ምስ ኣምላኽ ርክብ ዘይብሉ ስለ ዝኾነ ስጋ ኢልዎ እምበር መንፈስ ዘይብሉ እዩ ማለት ኣይኮነን። ነፍሲ ዘይብሉ እዩ ማለት ኣይኮነን። ምስ እግዚኣብሔር ዝራኸበሉ ናይ መንፈሱ ህይወት ርክብ ምስ ኣምላኽ ስለ ዘይብሉ ግና ካብ ህይወት ኣምላኽ ዝረሓቐ ስለ ዝኾነ ናይ ኣምላኽ ነገር ኣይርድኦን እዩ ክብል ስለ ዝደለየ። ስለዚ ካብ መንፈስ ተወልደ ንሱ መንፈሳዊ እዩ ክብል፣ መንፈስ እዩ ክብል ከሎ መንፈሳዊ እዩ ክብል ደልዩ። መንፈሳዊ ነገር ዝርድኦ እዩ ማለት እዩ። መንፈስ እዩ ማለት ኣይኮነን። ኣይትስሓት፣ ኣይትስሓት እዩ። እግዚኣብሔር ተመስገን እዩ። እግዚኣብሔር ንኣዳም ክፈጥሮ ከሎ ብመንፈስ ምስኡ ዝራኸብ ገይሩ እዩ ፈጢርዎ። ስለዚ ኣብ ገነት እግዚኣብሔር ህልውንኡ ምስኡ ክመላለስ ከሎ ይፈልጥ ነይሩ። ናይ እግዚኣብሔር ህልውና ይርድኦ ነይሩ። ካብዚኣ ምስ ትበልዕ መዓልቲ ግና፣ ማለት ካብታ ክፉእን ጽቡቕን ተፍልጥ፣ ሞት ክትመውት ኢኻ ኢልዎ። ስለዚ ምስ ኣምላኽ ተፈላልዩ። ስለዚ ሞት ማለት ምፍልላይ እዩ። ካብ ኣምላኽ ምስ ተፈልየ ሞይቱ፣ ድሓር ከዓ ብስጋ ሞይቱ፣ ድሕሪ 930 ዓመት መሬት እሞ ናብ መሬት ተመሊሱ። እታ ናይ ስጋ ህይወቱ፣ እታ ናይ ነፍሲ ህይወቱ ንሳ ድማ ከይዳ ሓሊፉ ማለት እዩ። ስለዚ ኣብ ዘፍጥረት ምዕራፍ 5 ምስ እግዚኣብሔር ዝመላለስ ዝነበረ ሄኖክ ኣሎ። ኣብ ዘፍጥረት 17 ኣብ ቅድሚ እግዚኣብሔር ዝመላለስ ኣብርሃም ኣሎ። ብመንፈስ ንእግዚኣብሔር ርክብ ነይርዎ ኣብርሃም። ስለዚ ኣስተውዕሉ እምበኣር፣ እቲ ምስ ኣመንዝራ ዝለግብ ምስ ሓደ ስጋ ኢሉ፣ እቲ ምስ ሰበይቱ ዝጠብቕ ንሱ ሓደ ስጋ ኢሉ ምጥባቕ እዩ። እቲ ምስ እግዚኣብሔር ዝለግብ ከዓ፣ ሕብረት ዝገብር ከዓ ምስኡ ሓደ መንፈስ እዩ። ኣብኣቶም ክነብር እየ፣ ኣባታቶም ክመላለስ እየ ኢሉ። ስለዚ ኣባና ይነብር፣ ኣባና ከዓ ይመላለስ። ብመንፈስ ንፈልጦ ናይ እግዚኣብሔር ህልውና። እግዚኣብሔር ተመስገን ይኹን። እምበኣር ብመንፈስና ሕብረት ንገብር። እግዚኣብሔር ይመስገን፣ ስሙ ብሩኽ ይኹን። እቲ ካልኣይ ብመንፈስ ምምራሕ እዩ። እቲ ብመንፈስ ዝምራሕ መን እዩ ንሱ? ንሱ ንሓሳብ መንፈስ ተረዲኡ ዝእዘዝ ብመንፈስ ይምራሕ ኣሎ ንብል። Leading in the Spirit። እቲ ካብ ኣምላኽ ብሓድሽ ብመንፈስ ዝተወልደ፣ ከምቲ ዝበልክኹም፣ ንሱ ናይ እግዚኣብሔር መሪሕነት። ምምራሕ ማለት እኮ እንታይ ማለት እዩ? እግዚኣብሔር ንዝመርሓካ ንስኻ ድማ ሰዓቢ ኾንካ ምግባር ማለት እዩ እምበር፣ ብመንፈስ ምምራሕ ማለት ጎደናታት ተጠዋዊኻ ምኻድ ማለት ኣይኮነን። ከምዚ ናይ ማኪና መራሒት፣ ስቴርሶ ባዕሉ ዝመርሓ ነታ ማኪና፣ እግዚኣብሔር ክመርሓካ ከሎ ክትምርሓሉ ከለኻ፣ ክትእዘዞ ከለኻ ንሱ ምምራሕ ይበሃል። እዚ ኣብ ሮሜ 8ይ ምዕራፍ ጽሒፍዎ ኣሎ፣ ኣብ ገላትያ ድማ 5ይ ምዕራፍ ጽሒፍዎ ኣሎ። ስጋውያን ዘበሉ ነቲ ናይ ስጋ እዮም ዝሓስቡ፣ መንፈሳውያን ግና ነቲ ናይ መንፈስ እዮም ዝሓስቡ። መንፈሳውያን ካብ መንፈስ ዝተወለዱ ማለት እዩ። እቲ ሓሳብ ስጋ ምስ ኣምላኽ ጽልኢ እዩ። ጽልኢ ስለ ዝኾነ ድማ ነቲ ሕጊ ኣምላኽ ኣይግዝኦን ኣይኮነሉን እዩ። ኣብ ኣምላኽ የለን እቲ ሰብ። ስለዚ እቲ ሓሳብ ስጋ ሞት እዩ፣ እቲ ሓሳብ መንፈስ ግና ህይወትን ሰላምን እዩ። እምበኣር ይብል ቀጺሉ፣ ንስኻትኩም ግና መንፈስ ኣምላኽ ሓዲርኩም እንተኣልዩ፣ ንስኻትኩም ብመንፈስ እምበር ብስጋ ኣይኮንኩምን ዘለኹምን ምስ በለ፣ ንስኻትኩም ሲ ነቲ ብኡ ጌርና ኣባ ኣቦ ኢልና ንጽውዓሉ መንፈስ ውልድነት ኢኹም እተቐበልኩም እምበር መንፈስ ባርነት ከም ብሓድሽ ንፍርሃት ኣይተቐበልኩምን እሞ፣ ስለዚ እቶም ብመንፈስ ኣምላኽ ዝምርሑ ንሓጢኣት ክግዝኡ ባሮት ክኾኑ ዘይደልዩ ንሳቶም ውሉድ ኣምላኽ እዮም ይብል። ብመንፈስ ተተመራሕኩም ትምኒት ስጋይ ክትፍጽሙን ኢኹም ኢሉ። ነቲ ንኣምላኽ፣ ነቲ ሕጊ ኣምላኽ ክንእዘዞ ከለና፣ ክንግዝኦ ከለና ብመንፈስ ምምራሕ እዩ ዝበሃል ንሱ። መበል ሳልሳይ፣ ብመንፈስ ከ እንታይ ተኽእሎ ኣለዎ ሰብ? ብመንፈስ የገልግል፣ ይሰግድ። ንኣምላኽ ብመንፈስ ኢና እነገልግሎ፣ ብመንፈስ ኢና እንሰግደሉ። ኣብ ብሉይ ኪዳን ከምታ ንሳምራዊ ዝበላ ኣብ ሓደ ሲካር ዝበሃል ከረን፣ ንሕና ኣብዚ ኢና ንሰግድ ኢላቶ። ኖ፣ ትጋገዩ ኣለኹም። ስግደት ኣብ የሩሳሌም እዩ ክኸውን ነይርዎ። ሕጂ ግና ይብለኪ ኣለኹ ኢልዎ። ኣብቲ ኾነ ኣብዚ ዘይስገደሉ ሰዓት ክመጽእ እዩ። ኣምላኽ መንፈስ እዩ። እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግባእ። ኣምላኽ ከም ዝኣመሰለ ሰገድቲ እዩ ዝደሊ። ንሳ ኸዓ ሕጂ እያ ክብላ ከሎ ብመንፈስ ክንከውን ከም እንኽእል። ኣብቲ ሩባ ማይ እና ክሰቲ ንሳ ክትቀድሕ ንሱ ድማ ክሰቲ ምስ ተራኸቡ፣ እታ ስግደት ድማ ሕጂ እያ ክብላ ከሎ ሲ ቦታ ዝውስኖ ማለት ኣይኮነን። ኣምላኽ መንፈስ እዩ። ኣብ ሓደ ኣርባዕተ መንደቕ እንሓፅሮ ኣይኮነን። ትንቢት ኢሳይያስ ምዕራፍ 66 ካብ 1 ስጋዕ 3። ስለዚ ኣስተውዒልና ንስማዕ። ኣብ ፊልጲ ምዕራፍ 3 ፍቕዲ 3 ንሕና ኢሉ ንኣምላኽ ብመንፈስ እነገልግሎ ወይ እንሰግደሉ፣ ብየሱስ ክርስቶስ እንምካሕ፣ ብስጋ ዘይንእመን፣ ብስጋ ዘይንምካሕ፣ ኣብ ስጋ ዘይንእመን ግዝረት። ምኽንያቱ እቲ ስጋ ተገዚሩ እዩ። ብኡ ኸይነገልግልሲ ክርስቶስ ኣብ መስቀል ሰቒልዎ እዩ። እቲ ግዝረት ምስ መስቀል ሕብረት ዘለዎ ቃል እዩ። እምበኣር ኣነ ነቲ ብመንፈሰይ ዘገልግሎ ኢሉ ኣሎ ኣብ ሮሜ ምዕራፍ 1 ፍቕዲ 9። እንታይ ደኣ እዩ? ብመንፈስ ክጽሊ፣ ብመንፈስ ክዝምር ክብል ከሎ ብመንፈስና ነገልግል፣ ብመንፈስና ንዝምር። እግዚኣብሔር ተመስገነ ይኹን። እምበኣር ብመንፈስ ቅዱስ ከዓ ነገልግል፣ ንቅዱሳን ይኹን ንኣምላኽ። እግዚኣብሔር ይመስገን። ስለዚ እቲ ካህን ኣብ ብሉይ ኪዳን ዘየርህፅ ክዳን ገይሩ እዩ ንኣምላኽ ዘገልግሎ ነይሩ። ልሕፂ እንጣጢዕ ዝብሎ ናይ ውሽጥን ናይ ደገን መጠምጠምያ እውን ከይተረፈ ልሕፂ እንጣጢዕ። ስለዚ ብዘርህፅ ብናይ ስጋ ክእለትን ጥበብን ኣይኮናን ነገልግል። እግዚኣብሔር ብዝሃበና ጸጋን ሓይሉ መንፈሱ ብዝደገፈና ደገፍን ንኣምላኽ ነገልግሎ፣ ንኣምላኽ ንሰግደሉ። እቲ ሓቂ ኢልዎ ዘሎ ናይ ነፍሲ እዩ፣ እቲ መንፈስ ኢልዎ ዘሎ ናይ መንፈስ እዩ። ካብ መንፈስና ብሓቂ ንእግዚኣብሔር ክንሰግደሉ እግዚኣብሔር ይጽውዓና። ስለዚ ሰብኡት ብዘይ ኩራን ውልውልን ቅዱሳት ኣእዳው ኣልዒሎም ኣብ ኩሉ ስፍራ ክጽልዩ እደሊ ኣለኹ ክብል ከሎ ኣምላኽ መንፈስ ስለ ዝኾነ ኣብ ዝኾነ ቦታ ንኣምላኽ ብመንፈስና ክንረኽቦን ክንሰግደሉን ከነገልግሎን እዚ ናይ ሓድሽ ኪዳን መሰልና እዩ። ኣባታቶም ክነብር እየ፣ ኣባታቶም ክመላለስ እየ ኢሉ ኣብ ካልኣይ ቆሮንጦስ ምዕራፍ 6 ካብ 14 ክሳብ 18። እግዚኣብሔር ይመስገን። መበል ራብዓይ ብመንፈስ ምምርማር፣ ብመንፈስ ምምስካር፣ ብመንፈስ ምፍላጥ፣ ብመንፈስ ምርኣይ። እዚ ግደ ናይ መንፈስ እዩ። ኣብቲ ቀዳማይ እቲ ብመንፈስ ንኣምላኽ ምግልጋል ወይ ምስጋድ ዝበልክዎ worship or service in the spirit እዩ። እዛ ሕጂ ዝብለኩም ዘለኹ ብመንፈስ ምምርማር፣ መንፈስና ይምስክር፣ መንፈስና ይፈልጥ፣ ብመንፈስ ቅዱስ ተደጊፉ ባዕሉ ኣይኮነን። መንፈስና ድማ ይርኢ ብመንፈስ ቅዱስ ተደጊፉ። ስለዚ መንፈስና ዝኽእለት ኣለዎ። ኢንቱዊሽን ይብልዎ፣ knowing in the spirit። እግዚኣብሔር ይመስገን። ራእይ ክርኢ ከሎ ዳንኤል ኣብ ምዕራፍ 7 ራእይ ርእሰይ ክብሎ ከሎ ብመንፈሱ ዝረኣዮ ራእይ በእምርኡ ኣስተውዒልዎ ማለት እዩ። ኣብ ኣእምርኡ እቲ ስእሊ መጺኡ ብዝርድኦ ነገር ናብ ዳንኤል መጺኡ። ናይ ዮሃንስ ራእይ እውን ከምኡ ይፈልጥ። መንፈስና ናይ ምምርማር ተኽእሎ ኣሎ። ኣብ ምሳሌ 20:27 እንታይ ይብል? መብራህቲ እግዚኣብሔር ሲ መንፈስ ሰብ እዩ። ንሱ ማለት እቲ መንፈስ ንብዘሎ ውሽጢ ልቢ ይምርምሮ። ስለዚ መንፈስና ንዓና መርሚሩ ሲ ብዛዕባና እውን ክዛረብ ክፈልጥ ተኽእሎ ኣሎ። ስለዚ እዚ ዓቕሚ ከም ዘለዎ ንፍለጥ። ኣብ መዝሙረ ዳዊት 77 ካብ 5 ስጋዕ 7 ተንቢብኩሞ ወላ ካብ 1 እውን እንታይ ኢሉ? ናይ ቀደም መዓልታት ናይ ጥንቲ ዓመታት እዝክር ኣለኹ ኢሉ። ብለይቲ ብለይቲ ንበገናይ ሓስብ፣ ምስ ልበይ የስተንትን ኣለኹ፣ መንፈሰይ እውን ይምርምር ኣሎ። እግዚኣብሔር ሲ ኢሉ ሽዑ መርሚሩ መርሚሩ ነፍሱ ተጨኒቓ ዕረፍቲ ስኢና ምስ እግዚኣብሔር ዘለዋ ሕብረት ተቋሪፅዋ ከም ገለ ኮይኑዋ ተዘናቢልዋ። ሽዑ መርሚሩ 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 ነዊሕ ግዜ ወሲዱ ቀባሕባሕ ኢሉ ድቃስ ስኢኑ ኣብ መጨረሻ እንተመርመረ ብመንፈሱ ግና እግዚኣብሔር ዶ ንዘለዓለም ይድርቢ እዩ? ድሕሪ እዚ ኸጸግኡ ዶ ኣየርእን እዩ እናበለ ብዙሕ ሕቶታት ሓቲቱ። ድሓር እንታይ ኢሉ? ኣነ በልኩ እዚ እዩ ድኻመ ኢሉ። ስለዚ ብመንፈስ ንምርምር ማለት እዩ። ኣብ ወንጌል ዮሃንስ ጎይታና የሱስ ክርስቶስ ናይ ምምርማር ብመንፈሱ ናይ ምፍላጥ ክእለት ነይርዎ። ዮሃንስ መጥምቁ እውን ንርእሱ ንየሱስ ክመጽእ ምስ ረኣዮ ኣይፈለጦን። ኣነስ ኣይፈለጥኩን፣ እቲ መንፈስ ቅዱስ ናብ ልዕሊኡ ዝወርድ እሞ ንሱ እዩ ብመንፈስ ዘጥምቕ ዝበለኒ ንሱ ክርስቶስ ምዃኑ ፈሊጠ ብመንፈሰይ ንሱ እቲ ዝለኣኸኒ ኣፍሊጡኒ ክብል ከሎ ንርኢ። ብመንፈሱ በፂሕዎ መን ከም ዝኾነ ንየሱስ ክርስቶስ። ስለዚ ከዓ መስኪሩ፣ ንኽምስክር እዩ ዮሃንስ መፂኡ፣ ዮሃንስ መጥምቕ። የሱስ ከዓ ይፈልጥ ነይሩ። እግዚኣብሔር ይመስገን። ኣብ ምዕራፍ 3 መንፈስና ይምስክር፣ ንሕና መንፈስ ይምስክር፣ ናይ የሱስ መንፈስ ይምስክር። ሮሜ ምዕራፍ 8 ይምስክረልና። ስለዚ እቶም ብመንፈስ ዝምርሑ ዘበሉ ንሳቶም ውሉድ ኣምላኽ እዮም እናበለ ይምስክር ከም ዝኾነ ድማ ተዛሪቡ ኣሎ። እቲ መንፈስ ባዕሉ እዩ ምስ መንፈስና ኮይኑ ዝምስክር ኢሉ ሮሜ 8 ካብ 14 ክሳብ 16። እዚ ምፍላጥ ብዝምልከት ከዓ ከም ዝበልክኹም መንፈስና መርሚሩ ክፈልጥ ኣምላኽ እዚ ክእለት እዚ ሂብዎ እዩ። እዚ ዓቕሚ እዚ ኣለዎ እዩ። እምበኣር ኣዳም ንሄዋን ፈሊጥዋ ኣብቲ ከይወደቐ ከሎ። ሄዋንሲ ክትፍጠር ኮላስ ከቢድ ድቃስ እዩ ኣደቂስዎ ንኣዳም። ካብ መሰንገሊኡ ወሲዱ ሰበይቲ ገይሩ ሰሪሑ መሰምፅኣ ግን ፈሊጥዋ። መን ኣፍሊጥዎ? ብመንፈስ ቅዱስ ካብ መንፈሱ ነታ ንዕኡ ትኸውን እዚኣ ስጋ ካብ ስጋይ ዓፅመ ካብ ዓፅመ እያ፣ ካብ ሰብኣይ ከዓ ተወሲዳ እያ እሞ ሰበይቲ ትበሃል ኢሉ ክፈልጥ ከሎ ንርኢ። እግዚኣብሔር ይመስገን። ጎይታና የሱስ እውን እንተኾነ ከም ዝበልክኹም ኣብ ብዙሕ ጽሑፋት ከም ዝፈለጠ ማርቆስ ምዕራፍ 2፣ ማርቆስ ምዕራፍ 8፣ ወንጌል ዮሃንስ ምዕራፍ 2 ተዛሪቡ ኣሎ። እንታይ ኢሉ? ብመንፈሱ እንታይ ከም ዝሓሰቡ ፈለጦም ይብል ኣብ ማርቆስ 2። ብመንፈሱ ፈሊጡ ድማ ይብለና ኣብ ማርቆስ 8። ኣብ ወንጌል ዮሃንስ 2 ድማ ናይ መወዳእታ እዚኣ ክዛረብ፣ እቲ የሱስ ብበዓል ፋሲካ ኣብ የሩሳሌም ከሎ ዝገበሮ ተኣምራት ምስ ረኣዩ ብዙሓት ሰባት ብስሙ ኣመኑ። የሱስ ግና ኣብ ሰብ ዘሎ ባዕሉ ይፈልጥ ስለ ዝነበረ ሓደ እኳ ብናይ ሰብ ክምስክረሉ ኣየድልዮን፣ ንኹሎም ይፈልጦም ነበረ እሞ ኣይኣመኖምን ይብለና ወንጌል ዮሃንስ 2 ካብ 23 ክሳብ 25። እግዚኣብሔር ይባርኩም። ክንቅጽሎ ኢና። ኣሜን።